ካሊኻ ኣይተኻእለን ትብል ዜማ መዓስን ኣበይን ከም ዝገበርካያ መጀመርታ ክተዕለና። መጀመርያ ነዚ ጽቡቕ ኣጋጣሚ ናይ መኣዲ ስነ ጥበብ ዕድል ምርካበይ ንኣዳለውቲ መኣዲ ስነ ጥበብ ልዑል ምስጋና ይቀርበሉ ይደሊ። እዚኣ ደርፊ ተፈላሊኻ ኣይተኻእለን ትብል፣ መብዛሕትኡ እቲ ዝነበረ ናይ ፍቕሪ ኣብ ቤት ትምህርቲ እንዳተራእየኒ እየ ጽሒፈያ። እቲ ግዜ እኳ 85 እዩ ነይሩ። እቲ ኣብ ቤት ትምህርቲ ዝነበረ ፍቕሪ ሽዑን ሽዑን ካብ ቤት ትምህርቲ ወፂና ስለ ንስደት ተጓዓዝና። ሕጂ ኣብ ስደት ኮንካ ድማ ክትርስዖ ከም ዘይብልካ ፍቕሪ ናይ ቀደም ዝነበረ ተስፋ ከዓ ስለ ዝነበረና እዚኣ ደርፊ ነቲ ቤት ትምህርቲ ስእሊ እናገበርኩ እየ ክፅሕፋ ክኢለ ማለት እዩ። እዛ ደርፊ ብጭቡጥ ንመን እያ ትገልጽ? እዚኣ ሓፈሻዊ ነቲ ኩሉ ዝነበረ ተምሃራይ ሽዑ ስእሊ ናይ ኩሉ ወሲደ እዚኣ ደርፊ መሃዝኩዋ ማለት እዩ። ሕጂ ሽዑ ናይ ብሓቂ ፍቕሪ ኢለ ክገልጾ ከለኹ ናይ ግድን እዩ ናይ ጓል ኣንስተይቲ ፍቕሪ ገለ ክገልጾ ይፍትን ነይረ። ዋላ ብዙሕ እኳ ከምኡ ዘሕለፍኩ ይኮንኩን ነይረ ሰዓት። ብውልቂ ትጸልወካ ነይራ? ብውልቅስ ኣይጸልወንን እያ፣ ግን እቲ ዝነበረ ከዓስ ቁሩብሲ መጀመርያ ናይ ጾታ ምፍልላይ ከም ዘሎስ ኣብቲ ቤት ትምህርቲሲ ሽዑስ ቁሩብሲ ሕርኽርኽ ክብለካ እንድዩ። ሽዑ ዝነበረ ፍቕሪ ድማስ እንዳቐጸለ እንዳቐጸለ ዝኸይድ ዝመስለና ነይሩ። ከም ሽዑ ተፈላሊና፣ ገሌና ናብ ስደት፣ ገሌና ናብ ሜዳ፣ ገሌና ናብ ካልእ እዚ ቦታ ዝነበርናዮ ተርፍ ገለስ ኣይመስለና ነይሩ። ሕጂ እዚታት ገለ ኩሉ ስእሊ ስለ ዝመፀኒ ንዕኡ ገልፆ ፈቲነ ማለት እዩ። ኣብ ትሕዝቶኣ እውን ናብራ ኣይኮነን ተፈላሊኻ ኣይተኻእለን። ኣብ ቤት ትምህርትና ዝጀመረ ፍቕሪ ይመስለና ነይሩ ዘይፍለ ስድሪ፣ ብብዝሒ ዓመታት ዘይቅየር ነባሪ ወትሩ ተሓዲሱ ዕምበባ ዘፍሪ ዝብል ትሕዝቶ እዩ ዘለዋ። ግጥምን ዜማን ናይ መን እያ? ባዕለይ ገይረ ግጥምን ዜማን። መዓስ ኢኻ ጌርካያ? ብጣዕሚ ዝነበርኩ ሰማንያታት፣ 85 መፋርቕ ማለት እዩ። ካብ ቤት ትምህርቲ ንስደት ምስ ኣምራሕካ ኢኻ? እዋ፣ ኩሉ እቲ ሙዚቃ ኣብ ስዑድያ ከለና ኢና ሰሪሕናዮ። እዋ። ግን መጀመርያ ስደትና ሱዳን ኮይኑ፣ ደሓር ኣብ ስዑድያ ምስ ኣተኹ፣ ሽዑ እቲ ደርፊ ዝጀመርኩሉ እዋን 85 ሽዑ ጽሒፈያ። ምንጪ ሓሳብ ናይዛ ደርፊ ካብ ምንታይ መጺኡ? እቲ ደርፊ ከምቲ ዓንቶ ዝገለጽናዮ፣ እታ ቤት ትምህርትስ ኮፍ ኢላ ትረኣየኒ ነይራ ኩሉ ግዜ። ነታ ቤት ትምህርቲ ከዓ ብጣዕሚ ይናፍቓ ነይረ። እታ ቤት ትምህርቲ ክናፍቓ ከለኹ መንደቓ ጥራይ ዘይኮነ ወይ እቲ ኮፍ መበሊኣ ዘይኮነሲ ዝተፈላለዩ ኣዕሩኽትና ሽዑ ካብ ዝተፈላለየ ገዛውቲ፣ ካብ ዝተፈላለየ ሕብረተሰብ ተኣኪብና ንመሃረሉ ነበርና እዋን ስለ ዝኾነ፣ ካብ ገዛውትኻ ወፂኻ ዝተፈላለዩ ካልኦት መተዓብይትኻ ዘይኮኑስ ካልኦት ዕርክነት ትፈጥረሉ እዋን ስለ ዝነበረ ኣዝዩ ምቁር እዩ ነይሩ እቲ ሽዑ ዝነበረ ፍቕሪ። So ኣብቲ እዋን እቲ ሽዑ ብዘይ ድሌትና ስለ ተፈላለና ነቲ ዝነበረ ፍቕሪ ሽዑ ክንገልጾ ፈቲና ማለት እዩ። ኣበየናይ ቤት ትምህርቲ ኢኻ ተማሂርካ? እዚኣ ብፍላይ እዚኣ ደርፊ እዚኣ እንዳሓሰብኩ ኣብ ደርፊ ክሰርሓ ከለኹ እታ ቤት ትምህርቲ ኩላ ትረኣየኒ ነበረት። ኣብ ኣጋዝያን ቤት ትምህርቲ ትመሃረላ ነበርኩ። ሕራይ፣ ሕጂ ናብታ ዜማ ክንከይድ ኢና።